ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ብምኽንያት ግእዛዊ ሓድሽ ዓመት ትካል ሰብኣዊ መሰላት ኢትዮጵያ ኣመሓላሊፍዎ ዘሎ መልእኽቲ፣ ነቲ ሓምሻይ ወርሑ ረጊጹ ዘሎ ኲናት ሱዳን ብዝምልከት ወጺኡ ዘሎ ጸብጻብን፣ ኣሜሪካ ዜጋታታ ንኽፍትሑ 6 ቢልዮን ዶላር ዝበጽሕ ገንዘብ ኢራን ክትለቅቕ ምውሳናን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ዝቐጸሉ ግጭታት ብሰላማዊ ኣገባብ ምፍታሕ ኣብ ግእዛዊ ዓመተ 2015 ዘተባብዑ ጻዕርታት ከም ዝተገብሩ ዝጠቐሰ ኮሚሽን ሰብኣዊ መሰላት ኢትዮጵያ፣ ሎሚ እውን ግህሰት መሰላት ይፍጸሙ ስለ ዘለዉ፣ ኣብዚ ሓድሽ ዓመት እውን ንኸይቅጽሉ ኣብ ትሕቲ ሕጊ ፍታሕ ንኽግበረሎም ጻውዒት ኣቕሪቡ። ምክትል ፕሬዚደንት እቲ ትካል ራኬብ መለሰ፣ ግጭታትን መጥቃዕትታትን ኣብ መሰላት ብህይወት ምንባርን ምንቅስቓስን ዘውረድዎ ዘለዉ ግህሰት ዘተሓሳስብ እዩ ኢላ። ኣብ ዩኒቨርሲቲ ሃዋሳ መምህር ዓውዲ ሕጊ ብፍቓዱ ድሪባ ብወገኑ፣ ኣብ ዝተፈላለዩ ከባቢታት ዘለዉ ግጭታት ግህሰት መሰላት የስዕቡ ስለ ዘለዉ፣ ኣብ ክንዲ ብወተሃደራዊ ስጉምቲ ፖለቲካዊ ኣማራጺ ምጥቃም ኣገዳሲ ምዃኑ ጠቒሱ። ኣብ ዝሓለፈ ግእዛዊ ዓመተ 2015 ብሕልፊ ኣብ ሰሜን ኢትዮጵያ ክልላት ትግራይን ኣምሓራን፣ ከምኡውን ካብኡ ወጻኢ ኣብ ክልላት ኦሮምያን ደቡብ ኢትዮጵያን ዝተፈላለዩ ግጭታትን ኲናትን ከም ዝነበሩ ይዝከር። ገለ ካብዞም ዝነበሩ ኲናት ድማ ክሳብ ሕጂ ይቕጽሉ ዘለዉ ብምዃኖም፣ ኮሚሽን ሰብኣዊ መሰላት ኢትዮጵያ ብሰንኪ እቲ ግጭት ዝረኣዩ ዘለዉ ግህሰታት ከይቅጽሉ፣ እቶም ዘለዉ ግጭታት ብሰላማዊ መንገዲ መፍትሒ ክርከበሎም እዩ ጻውዒት ኣቕሪቡ ዘሎ። ኣብ ሱዳን ብጀነራል ዓብዱልፈታሕ ኣልቡርሃን ዝምርሑ ሰራዊት እታ ሃገርን ብጀነራል መሓመድ ሓምዳን ደግሎ ዝምርሑ ሓይልታት ቅልጡፍ ደገፍን ኣብ ውግእ ካብ ዝጽመዱ ንድሓር ሓሙሽተ ወርሒ ኣቑጺሩሉ ኣብ ዘሎ እዋን፣ ነፈርቲ ውግእ ሰራዊት እታ ሃገር ኣብ ልዕሊ እቶም ኣብ ከተማ ካርቱም ኣብ ፈቐዶኡ ኣብ መንበሪ ኣባይትን ዝተፈላለዩ ህንጻታትን ተሓቢኦም ዝዋግኡ ዘለዉ ሓይልታት ቅልጡፍ ደገፍ ዝገብርዎ ዘለዉ መጥቃዕቲ ይቕጽል ከም ዘሎን ነታ ከተማ ድማ ዳርጋ እንዳየዕነዋ ይመጽእ ምህላውን እዩ ዝግለጽ። ኣብ መወዳእታ ናይ ዝሓለፈ ሰሙን ኣብታ ዓውደ ኲናት ተቐይራ ዘላ ርእሰ ከተማ እታ ሃገር ዝኾነት ካርቱም ኣብ ሓደ ዕዳጋ ዘጋጠመ መጥቃዕቲ ነፈርቲ ብውሕዱ 43 ሰባት ህይወቶም ክስእኑ እንከለዉ፣ 60 ድማ ቆሲሎም እዮም። ሓይልታት ቅልጡፍ ደገፍ ድማ ከም ልማዶም ነቲ ዘጋጠመ መጥቃዕቲ ንሰራዊት እታ ሃገር ክወቕስሉ እዮም ተራእዮም። ሰራዊት እታ ሃገር ግና ነቲ ወቐሳ ብምንጻግ ንሲቪላውያን ዕላማ ዝገበረ መጥቃዕቲ ከም ዘይፈጸመን እቲ ብሓይልታት ቅልጡፍ ደገፍ ዝቐርበሉ ዘሎ ክስታት ድማ ንበደላቶም ንምሽፋን ዝገብርዎ ዘለዉ ምድንጋርን ሓሶትን እዩ ክብል ገሊጽዎ እዩ። በቲ መጥቃዕቲ ንዝቖሰሉ ደቂ ተባዕትዮን ደቂ ኣንስትዮን ከምኡ ድማ ህጻናትን ዝሕክም ዘሎ ኣብ ካርቱም ኣብ ዝርከብ ሆስፒታል ባሻየር ዘሎ ትካል ግብረሰናይ ዝኾነ ሓካይም ብዘይዶብ ካብቲ ኣብ ዝሓለፉ ኣዋርሕ ዘጋጠመ መጥቃዕቲ ንላዕሊ ኣብዚ እዋን ብሰንኪ መጥቃዕቲ ዝሞቱ ዘለዉ ሰባት ከም ዝበዝሑ እዩ ገሊጹ። ካብ መወዳእታ ወርሒ ሰነ ጀሚራ ኣብኡ ክትሰርሕ ዝጸንሐት ሎሬታ ቻርለስ ንስካይ ኒውስ ኣብ ዝሃበቶ ሓበሬታ፣ እቶም ዝመጹና ዘለዉ ጉዱኣት ብሚእታዊት ክረአ እንከሎ፣ ካብቲ መዓልታዊ እንርእዮ ብዝሒ ደቂ ኣንስትዮን ህጻናትን እዮም ዝበዝሑ። እቲ መጥቃዕቲ ክፍጸም ከሎ ኸኣ እቲ ግዜ ናይ ዕዳጋ ግዜ ብምንባሩ ነገራት መሊሱ እዩ ኣጋዲድዎ እያ እትብል። መብዛሕትኡ ክፋል ርእሰ ከተማ ሱዳን ዝኾነት ካርቱም ካብ መፋርቕ ሚያዝያ እቲ ኲናት ካብ ዝጅምር ንደሓር ናብ ፍጹም ዓውደ ኲናት ዝካየደሉ ዳርጋ ግንባራት እዩ ተቐይሩ ዘሎ። እታ ከተማ ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን እዚ ክፋል መን ሓዘ ዝብል ሓያል ውግእ ዝካየደላ መድረኽ ተቐይራ ዘላ ኮይና፣ ብሰንኪ እቲ ውግእ ኸኣ ካብ ቤት ማእሰርቲ ብርክት ዝበሉ ገበነኛታት ድሕሪ ምህዳሞም፣ ኣብታ ከተማ ካብ ውግእ ወጻኢ ዝፍጸም ዘሎ ገበናት እውን ኣመና ዛይዱ እዩ ዘሎ። ብመሰረት ዝተፈላለዩ ጸብጻባት ድማ ካብ ዝሓለፈ ወርሒ ነሓሰ ጀሚሩ ውግእ መሊሱ እዩ በርቲዑ ዘሎ። ሓደ ውግእ ኣብ ዝካየደሉ ቦታታት ዘጋጥም መጥቃዕታት ኣመልኪቱ ጸብጻብ ዝዝርግሕ ትካል ዘርጊሕዎ ኣብ ዘሎ ሓበሬታ፣ ኣብ ካርቱም ካብ 5 ነሓሰ ክሳብ 1 መስከረም ጥራይ ልዕሊ 470 ግዜ ፊት ንፊት ውግእ ከም ዝተኻየደን ልዕሊ 2280 መቑሰልትን ሞትን ከም ዘጋጠመ እዩ ጸብጺቡ። እታ ምስ ትካል ግብረሰናይ ሓካይም ብዘይዶብ ብምዃን ኣብ ካርቱም ትሰርሕ ዘላ ሎሬታ ቻርለስ ብወገና፣ መዓልታዊ ብጥይት፣ ብኻራ፣ ብምፍንጃር፣ ብሓደጋ መኪናን ዝተሃርሙ ግዳያት ይመጹና ኣለዉ። ካብ ዝሓለፈ ሰሙን ጀሚሩ ግና እቲ ብዝሒ ግዳያት መሊሱ እንዳወሰኸ እዩ ዝኸይድ ዘሎ ብምባል፣ ኣብዚ ዝሓለፈ ወርሒ ነሓሰ ዝተረኣየ ጻዕቂ ውግእ እያ ከተመልክት ተሰሚዓ። ኣብዚ ጸብጻብ ተዘርጊሑ ካብ ዘሎ ዘደንጹ ነገር ግና፣ ነበርቲ እታ ሃገር ዝሃብዎ ሬሳታት ምርኣይ ዳርጋ ለሚድናዮ ዝብል መግለጺ እዩ። ሓደ ኣብ ጥቓ እቲ ብሰንበት ናይ ኣየር መጥቃዕቲ ዝተኻየደሉ ቦታ ዝነብር ነባሪ ከተማ ካርቱም ዝኾነ ዜጋ ኣብ ዝሃቦ መግለጺ፣ ህዝቢ ሬሳታት ምርኣይ ዳርጋ ለሚድዎ እዩ ኢሉ። ኻልድ ሙካ ዝበሃል ነባሪ ከተማ ካርቱም ብወገኑ፣ ዕዳጋ ክትከይድ ከለኻ ብዙሕ ሬሳታት ኢኻ እትርኢ። ሰባት ድማ ሬሳታት ምርኣይ ዳርጋ ለሚድዎ፣ ስቕ ኢሉ ጉዳይ ዕዳጉ እዩ ዝገብር። ዳርጋ መዓልታዊ ኸኣ ኣኽላባት ኣካላት ወዲ ሰብ ክመናጠሉ ኢኻ እትርኢ። ቅድሚ ሕጂ ብፍቓደይ ሬሳታት ኣብ ምእካብን ኣብ ምቕባርን እየ ተዋፊረ ነይረ። ብሰንኪ ናይ ሰራዊት ሱዳንን ናይ ሓይልታት ቅልጡፍ ደገፍን መጥቃዕትታት ድማ ህይወቶም ዝሰኣኑ ብዙሕ ሬሳታት ርእየ እየ። ይኹን እምበር ንድሕነተይ ክብል ነቲ ስራሕ ኣቋሪጸዮ። ኣብዚ እዋን ስድራ ቤተይ ድሕሪ ምግዓዝ ቤተይ ኣብ ምሕላው እየ ተዋፊረ ዘለኹ። እቲ ኣነ ዘለኽዎ ከባቢ ኣብ ትሕቲ ሓይልታት ቅልጡፍ ደገፍ እዩ ኣትዩ ዘሎ። ብሰራዊት ድማ ተደጋጋሚ መጥቃዕቲ እዩ ዝፍጸመሉ። ኣብቲ ከባቢ ሓይልታት ቅልጡፍ ደገፍ እንዳረኣኻ ምንቅስቓስ ዳርጋ ከቢድ እዩ። ይኹን እምበር ነበርቲ ናይቲ ከባቢ ምርጫ የብሎምን። ብህይወት ክቕጽሉ እንድሕር ኮይኖም ምስቶም ነቲ ከባቢ ተቋጻጺሮም ዘለዉ ሓይልታት ቅልጡፍ ደገፍ ተራ ኮይኖም ክዛረቡን ርእዮም ከም ዘይርእዩን እዮም ክኾኑ ዘለዎም። ዜጋታት ከኣ ዝኾነ ይኹን ጸገም ከየጋጥሞም ዳርጋ ተባላሒትካ ምንባር እዩ ዘሎ። ዝበዝሐ ህዝቢ ምስኦም ዘይተሓባበር እኳ እንተኾነ፣ ገለ ምእንቲ ገንዘብ፣ ስልጣን፣ ከምኡ ድማ ንኽሰርቁ ክብሉ ምስኦም ዝተሓባበሩ ኣለዉ። እዚ ድማ ዘሕዝን እዩ ክብል ነቲ ዘሎ ኩነታት እዩ ገሊጽዎ። ሱዳን ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ኣብ መፋርቕ ወርሒ ሚያዝያ ኲናት ድሕሪ ምውልዑ፣ ክሳብ ሕጂ ኣብታ ሃገር በሽሓት ዝቑጸሩ ህይወቶም ክስእኑ ከለዉ፣ ብሚልዮናት ድማ ተመዛቢሎም እዮም። ርእሰ ከተማ እታ ሃገር ዝኾነት ካርቱም ብኸቢድ ተሃስያ ኣብ ዘላትሉ እዋን ድማ፣ ማእከል መንግስትነት ሱዳን ናብ ወደባዊት ከተማ ፖርት ሱዳን ይግዕዝ ምህላዉ ዝፍለጥ ኮይኑ፣ መራሒ ሰራዊት ሱዳን ዝኾነ ጀነራል ዓብዱልፈታሕ ኣልቡርሃን ከኣ ናብታ ከተማ ከም ዝገዓዘ እዩ ክንገር ጸኒሑ ዘሎ። ጀነራል ኣልቡርሃን ኣብዚ ቅንያት ናብ ግብጺ፣ ደቡብ ሱዳንን ቀጠርን ኤርትራን ብምጋሽ ምስ መራሕቲ እተን ሃገራት ከም ዘተየ ክንገር ዝቐነየ ኮይኑ፣ እቲ ጀነራል ከኣ እዚ መገሻ እዚ ክገብር ድሕሪ እቲ ኲናት ንመጀመርታ እዋን እዩ። እቲ ኣዛዚ ሰራዊት ክሳብ ቀረባ እዋን ኣብ ውሽጢ ቤት ጽሕፈት ሰራዊት ሱዳን ኣብ ካርቱም ተዓጽዩ ከም ዝጸንሐ ይፍለጥ። ንሱ ካብ ሃገሩ ወጺኡ መገሻታት ምፍጻሙ፣ ምድኻም ሓይልታት ቅልጡፍ ደገፍን ኣብ ልዕሊ ሰራዊት ሱዳን ዝነበረ ጸቕጢ ምንካዩን ዘመልክት ምዃኑ ይግምገም። ጀነራል ዓብዱልፈታሕ ኣልቡርሃን ቅልውላው ሱዳን ብሰላማዊ ዘተ ንምፍታሕ ዝቐርብ ዘሎ ሓሳባት ብምንጻግ፣ ነቲ ውግእ ብዓወት ክዛዝሞ እየ ምባሉ ይዝከር። እቲ ኲናት ኣብ ልዕሊ ሰላማውያን ሰባት ከቢድ ጽልዋ ፈጢሩ እዩ ዘሎ። ኣሜሪካ ኣብ ኢራን ተኣሲሮም ዘለዉ ሓሙሽተ ዜጋታታ ንምፍታሕ 6 ቢልዮን ዶላር ዝግመት ደስኪሉ ዝጸንሐ ገንዘብ ኢራን ክትለቅቕ ተሰማሚዓ። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ንኮንግረስ ኣብ ዝሃቦ መግለጺ፣ ብሰንኪ እገዳ ኣሜሪካ ብደቡብ ኮርያ ተታሒዙ ዝነበረ ገንዘብ ኢራን ናብታ ሳልሳይ ኣካል ክትከውን ዝተሰማምዐት ቀጠር ንምስግጋር ዝነበረ እገዳ ንምልዓል ሃገሩ ከም ዝተሰማምዐት እዩ ሓቢሩ። ኣሜሪካ ነቶም ሓሙሽተ ዜጋታታ ንምፍታሕ ደስኪሉ ዝነበረ ገንዘብ ካብ መልቃቕ ወጻኢ፣ ኣብ ኣሜሪካ ተኣሲሮም ዝጸንሑ ሓሙሽተ ኢራናውያን እውን ክትፈትሕ ተሰማሚዓ ኣላ። ይኹን እምበር፣ ቀንዲ ተቐናቐንቲ ምምሕዳር ባይደን ዝኾኑ ኣባላት ሰልፊ ሪፓብሊካን ነዚ ውሳነ እዚ ብትሪ እዮም ነቒፎሞ ዘለዉ። ኣባል ሰልፊ ሪፓብሊካን ዝኾነ ሓደ ኣባል ባይቶ ወከልቲ ህዝቢ ኣሜሪካ ነቲ ውሳነ ብምንቃፍ፣ ምምሕዳር ባይደን ሽበራ ብምድጋፍ ኣብ ዓለም ምሉእ ዝፍለጥ መንግስቲ ናይ ምድሓን ገንዘብ ይህብ ኣሎ ክብል እዩ ነቲ ምምሕዳር ባይደን ወሲድዎ ዘሎ ውሳነ ዝነቐፈ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ብወገኑ፣ ኢራን ካብዚ ገንዘብ እትረኽቦ ረብሓ ድሩት እዩ ዝብል። ብመሰረት ጸብጻብ ብሊንከን፣ ኢራን ነቲ ናብ ማእከላይ ባንኪ ቀጠር ዝኣቱ ገንዘብ ወጻኢታት ሰብኣዊ ሓገዝ ንምሽፋን ጥራይ እያ ክትጥቀመሉ እትኽእል ኢሉ። ኢራን ነዚ ገንዘብ ብቐጥታ ከተውጽኦ ከም ዘይትኽእልን ኣሜሪካ ነቲ ገንዘብ ክትቆጻጸሮ ምዃናን እውን ሚኒስተር ወጻኢ ጉዳያት ኣሜሪካ ንኮንግረስ ኣብሪሁ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።